ፊልምና ዝጅምር ኣብ ቻይና ዝርከብ ሓደ መንደር ዝነበር ናይ ቻይና ናይ ቀደም ወታደር ዝነበረ ስለ ጓል ኣንስተይቲ ጓሉ ሙላን ታሪክ ብትረኻ መልክዕ እንትናገር ይጅምር። ሙላን ካብ ካልኦት ቆልዑ ብዝተፈለየ መልክዑ ብጣዕሚ ረባሽት ቆልዓ እያ። ኣብ መንደራ ውሽጢ ዘለው ደራሁ ምህዳምና ናይቲ መንደር ኣቑሑ ምስባር ዝተለመደ ስርሓ እዩ። ሓደ መዓልቲ ሙላን ደርሆ እናባረረት ናብ ላዕሊ ትወፅእ፣ ነገር ግን ብዘይተሓሰበ ኩነታት ካብ ላዕሊ ተንሸራቲታ ክትወድቕ ክትብል ሚዛና ብምሕላው ምንም እንተይኮነት ንታሕቲ ትወርድ። ናይ ሙላን ኣዶ ድማ ብናይ ሙላን ባህሪ ብጣዕሚ ትጭንቕ። ምክንያቱ ሙላን በዚ ፀባያ ቀፂላ እንተዓብያ ማንም ወዲ ተባዕታይ ንዓኣ ንሓዳር ኣይደልያን ኢላ ስለ ትሓስብ እዩ። እቲ ኩነታት ድማ ንሰብኣያ ትነግሮ። እቲ ኣቦኣ ድማ ብሙላን ሙሉእ ከም ዝተኣማመና ንቐፃሊ ናይ ቤተሰባ ኩርዓት ከም እትኸውን ብርግፀኝነት ይዛረብ። ድሕሪ ዓመታት ኣብ ሓደ በረኻ መንገዲ ሓንቲ ጠንቋሊት መንነቱ ዘይፍለጥ ወዲ ብምቕታል እናቱ መንነት ትላበስ። ብምቕፃል ብባሪካን ዝምራሕ ብዙሕ ሰራዊት ላብ ናይ ቻይና መንደር ብምኻድ ንጹሃት ሰባት ምቕታል ይጅመር። ናይ ቻይና ንጉሰ ነገስቲ ድማ እቲ ኩነታት ምስ ሰምዐ እቲ ቃልሲ በዚ እንተቐፂሉ እቲ መንደር ብምሕላፍ ናይ ባሪካን ወታደራት ናብቲ ቤተ መንግስቲ ከም ዝኣትዉ ይሓስብ። ነገር ግን እቲ ንጉሰ ነገስቲ ባሪካን መን ምዃኑ ይፈልጥ ነበረ። ምክንያቱ ቅድሚ ብዙሓት ዓመታት ንጉሰ ነገስቱ ናይ ባሪካን ኣቦ ኣብ ጦርነት ስለ ዝቐተለ እዩ። ካብኡ ብምቕፃል ንጉሰ ነገስቱ ኣብ ቻይና ዝርከብ ሕድሕቲ ዝራ ቻይና ንምሕላው ሓደ ሰብ ክሰድድ ከም ዘለዎ ይዛረብ። እዚ ከምዚ እናሃለወ ባሪካን ምስታ ጠንቋሊት እንትትዛረብ ንሪኦ። ዋላ እኳ እታ ጠንቋሊት ካብኡ ብላዕሊ ሓይሊ ከም ዘለዋ እንተኣመነት ናቱ ትእዛዛት ንኽተማልእ ፍቓደኛ ኮነት። ባሪካን ድማ ናቱ ሰራዊት ማንም ጠጠው ከብሎም ከም ዘይኽእልና ናይ ኣቦኡ ሕነ ንምፍዳይ ከም ዝመፀ ይዛረብ። ብኻሊእ ገጽ ድማ ሙላን ሓፍታ ሓዳር መራኸቢት ዝኾነት ሰበይቲ ንምርካብ ምስ ኣዲአን ይኸዳ። ካብኡ ኮፍ ኢለን ምስታ ሰበይቲ እናተዛረባ እናሃለዋ ሓንቲ ሳሬት ካብ ላዕሊ ትወርድ። ሙላን ነዚ ምስ ረኣየት ራብሻ ንዘይምፍጣር ብምሕሳብ ብናይ ሻሂ መትሐዚ ትሽፍና። ነገር ግን እቲ ሓዳር መራኸቢት እቲ ናይ ሻሂ መትሐዚ ክቕመጥ ዘለዎ ኣብ ጠረጴዛ እዩ ብምባል ትዛረብ። በዚ ምክንያት ድማ ሙላን እቲ ንብረት ናብ ቦትኡ ንምምላስ ትግደድ። ነገር ግን እታ ሳሬት ኣብዚ ገዛ ግርግር ትፈጥር። በዚ ግርግር ማእኸል እቶም ጠረጴዛ ዝነበሩ ኣቑሑታት ኩሎም ናብ ላዕሊ ይወርወሩ። ሙላን ድማ እቶም ኣቑሑ ብዝተፈላለየ ኣካላታ ሓዘቶም። ነገር ግን ኣብ መንጎ ፀጉራ ስለ ዝተፈትሐ ዓይና ይሽፍና እሞ እቶም ኣቑሑ ይወድቑ ይስበሩ። እታ ናይ ሓዳር መራኸቢት ድማ ኣብቲ ቦታ ብዝተፈጠረ ነገር ብምንዳድ እቲ ቤተሰብ ንሓዳር ከም ዘይብጥን ብምዝራብ ካብቲ ገዛ ተባረን። ናብ ገዛ እናተመለሳ እናሃለዋ ናይቲ ንጉሰ ነገስቲ መልእኽተኛ ኣብቲ ቦታ ዝርከቡ ደቂ ተባዕትዮ ንምፅዋዕ ናብቲ ቦታ ይመፅእ። ማለት ምስ ናይ ባሪካን ሰራዊት ንምውጋእ እዩ። ነገር ግን ኣብ ናይ ሙላን ቤተሰብ ካብ ኣቦኣ ወፃኢ ካሊእ ወዲ ተባዕታይ የለን። በዚ ድማ ናይ ሙላን ኣቦ ዋላ እኳ እግሩ ፀገም እንተሃለዎ ነገር ግን ከይዱ እቲ ፃውዒት ተቐበለ። ሙሸት እቲ ቤተሰብ ተኣኪቡ ድራር እናበልዐ እናሃለወ ሙላን ኣቦኣ ከምዚ ኢሉ ተጎዲኡ እናሃለወ ናብ ጦርነት ክኸይድ ከም ዘይብሉ ትነግሮ። ኮይኑ ግና ናይ ሙላን ኣቦ ካብቲ ቤተሰብ ሓደ ሰብ ናብቲ ጦርነት ተዘይኸይዱ እቲ ቤተሰብ ከም ዝዋረድ ብምዝራብ ሓሳባ ውድቂ ይገብሮ። ድሕሪ ድራር ናይ ሙላን ኣቦ ሰይፊ ሒዙ ትሪኦ። ነገር ግን ነዚ ንምግባር ብጣዕሚ ከቢድዎ ነበረ። ሙላን ድማ ኣብዚ ግዜ ናይ ኣቦኣ ህይወት ኣብ ሓደጋ ምድርባይ ስለ ዘደለየት ናይ ኣቦኣ ሰይፍና ፈረስ ብምትሓዝ ላብ ናይ ቻይና ሰራዊት ንምሕዋስ ቤተሰባ ሓዲጋ ትኸይድ። ንግሆ ናይ ሙላን ቤተሰብ ካብ ድቃስ ምስተሱ ሙላንና ናይ ኣቦኣ ሰይፍ ኣብቲ ቦታ ኣይነበሩን። በዚ ምክንያት ድማ ሙላን ናብቲ ጦርነት ከም ዝኸደት ተረድኡ። ናይ ሙላን ኣቦ ድማ ኣብዚ ግዜ ብጣዕሚ ስለ ዝተጨነቐ ላብ ናይ ፎኒክስ ሓወልቲ ብምኻድ ሙላን ንኽትሕልወሉ ይልምና። ኣብ ካሊእ ገጽ ዘላ ሙላን ድማ ብጣዕሚ ብዙሕ ርሕቀት ዋላ እንተተጓዓዘት ክሳብ ሕዚ ናይቲ ሰራዊት ሰፈር ዝወስድ መንገዲ ኣይረኸበትን። ነገር ግን ብዝገርም ኩነታት ፎኒክስ ትመጽእ እሞ እቲ ቦታ ተሕብራ።
ሙላን ኣብቲ ቦታ ምስ በጽሐት ንባዕላ ናይ ወዲ ስታይል ስለ ዝተላበሰት ማንም ሰብ ጓል ኣንስተይቲ ምዃና ኣይፈለጣን። ቀፂላ ንባዕላ ናብ ተኣዛዚ ብምኻድ ንባዕላ ከም ዋጅን ጌራ ትላለዮ። ካብኡ ቀፂሉ እቶም ሰራዊት ከቢድ ፈተና ወሲኹ ስልጠና ይጅምሩ። ኣብዝሓ ግዜ ማይ ዝመልአ ባልዲ ተሸኪሞም ናብ ጎቦ ንኽወፁ ይእዘዙ። ንምጭበርባር ዝሞከረ ግለሰብ ድማ ካብ ሰራዊት ይባረር። ሙላን እዚ ኩሉ ሓሊፋ ብቕዓታ ነቶም ሰራዊት ከተሪኦም ጀመረት። ብኻሊእ ገጽ ድማ ባሪካን ምስ ሰራዊቱ ተሰብሲቡ ንሪኦ ስለ እቲ ጦርነት ንምዝራብ ማለት እዩ። ብተወሳኺ ባሪካን ኣብዚ ጦርነት ከም ዘሸንፍ ርግፀኛ እዩ ማለት ካብ ሰራዊቱ ብላዕሊ እታ ጠንቋሊት ምስኡ ስለ ዝኾነት እዩ። ኣብ ቀረብኦም ካሊእ ናይ ሰራዊት ሰፈር ስለ ዝረኣዩ ብንግሆ ንምጥቃዕ ይእቅዱ። ንጎ ድማ እቅዶም ተግባራዊ ይገብርዎ። ብተወሳኺ ብዙሓት ሰራዊት ይቐትሉ። እዚ ከምዚ እናሃለወ ናይ ቻይና ናይ ሰራዊት ኣዛዚ ሙላን ናብ ገዝኡ ብምፅዋዕ ሚዛና ከመይ ከም ትሕሉ የምህራ። እዚ ንክገብር ዝገበሮ ድማ ዝሓሶቶ ሰይፍ እንተረኣየ ዝፈልጦ ሰይፍ ስለ ዝመሰለ እዩ። ምስ ኣቦኣ ቅድሚ ዓመታት ኣብ ጦርነት ሓቢሮም ከም ዝነበሩ ስለ ዘስታወሰ እዩ። ሙላን ድሓር ምስ ወፀት ሚዛን ኣተሓላልዋ ትለማመድ። ድሕሪ ጠንካራ ስልጠና ሙላን ብባልዲ ማይ ዝሓዘ ኣቕሓ ናብ ጎቦ ብምውፃእ ፈተናኣ ኣጠናቐቐት። እዚ ድማ ኣብዚ ቦታ ዝነብሩ ሰራዊት ንኽግረሙ ገበሮም። ይኹን ደኣ እምበር ሙላን ናይ ኣቦኣ ሰይፍ እንተረኣየት ኣብ ልዕሊኡ ዝተፀሓፈ ጽሑፍ ተንብብ ጀመረት። ተኣማኒ፣ ጎበዝ፣ ሓቀኛ ዝብል ጽሑፍ ተንብብ። በዚ ድማ ዝሓዘቶ ሰይፍ ንዓዓ ኣይግበን ኢላ ብምሕሳብ ንባዕላ ብሓቂ ንምልላይ ናብ ተኣዛዚ ቢሮ ትኸይድ። ኮይኑ ግና እቲ ኣዛዚ ኩሎም ሰራዊት ናብ ጦርነት ንኽኣትዉ ዝብል ናይቲ ንጉሰ ነገስቲ መልእኽቲ ስለ ዝተቐበለ ብጣዕሚ ተደናጊፁ ነበረ። በዚ ድማ ንዓኣ ንምዝራብ ፍቃደኛ ኣይነበረን። ሙላን ድማ ኣብዚ ሙሸት ምስ ካልኦት ሰራዊት ብምዃን ኣብ ሓዊ ጥቓ ኮፍ ኢላ ግዜኣ ተሕልፎ። ንፅባሓይቲ ንግሆ ሙላን እቶም ሰራዊት ናብ ጦርነት ቀጠና ይኣትዉ። በዚ ድማ ምስ ናይ ባሪካን ሰራዊት ውግእ ይጅምሩ። ኮይኑ ግና ኣብዚ ቦታ እታ ጠንቋሊት ስለ ዝነበረት እቲ ውግእ ብጣዕሚ ይከብዶም። መጀመርያ ሙላን ዓቕሚ ሓፂርዋ ነበረ። ነገር ግን ኣብቲ ሰይፍ ዘለዉ ፊደላት ምስ ረኣየት ንድሓር ንዕኡ ንምፍፃም ብምሕሳብ ወዲ መሲላ ዝሓበቶ ፀጉራ ብምፍታሕ ብሓቀኛ መንነት ንምውጋእ ወሰነት። ኮይኑ ግና እታ ጠንቋሊት ሓደ በረርቲ ፍጥረት ላብ ናይ ቻይና ሰራዊት ንኸጥቅዑ ገይራ ነበረት። በዚ ድማ ናይ ቻይና ሰራዊት ከም ዝተዳኸሙ ዝፈለጡ ናይ ባሪካን ሰራዊት ነበልባል ሓዊ ዝሓዘ ዓበይቲ እማን ላብ ናይ ቻይና ሰራዊት ምድርባይ ጀመሩ። በዚ ድማ ብዙሓት ዘለዎም ናይ ቻይና ሰራዊት ክሞቱ ከኣሉ። ሙላን ነቲ ኩነታት ምስ ረኣየት ቀልጢፋ ፈረሳ ሒዛ ናብቲ ጎቦ ትወፅእ። ካብኡ ቀፂላ ድማ ናይ ሓደ ሰራዊት ናይ ርእሲ ቆቢዕ ብምጥቃም ኣብቲ ቦታ ካሊእ ሰራዊት ከም ዘሎ ተምስል። እዚ ዝረኣዩ ናይ ባሪካን ሰራዊት ኣብቲ ቦታ ሰራዊት ዘሎ መሲልዎም ናብቲ በረድ ዘለዎ ጎቦ እቲ ሓዊ ዝሓዘ እምኒ ምድርባይ ጀመሩ። በዚ ድማ እቲ ጎቦ ይፈርስ እሞ ኣብኡ ዝነበሩ ናይ ባሪካን ሰራዊት ምድምሳስ ጀመረ። ኣብቲ ጎቦ ዝነበረ ባሩድ ምስ ተረጋግዐ እንድሓር ሙላን ለናይ ቻይና ሰራዊት ጓል ኣንስተይቲ ምዃና ተርእዮም። በዚ ድማ ናይቶም ሰራዊት ኣዛዚ ሓስያ ናብ ሰራዊት ብምእታዋ ብምንዳድ ብፍጥነት የባርራ። ዋላ እኳ ሙላን ተዋሪዳ ናብ ገዛኣ ካብ ምምላስ ሞታ ከም እትመርፅ እንተተዛረበት እቲ ኣዛዚ ግን ንኽሰምዓ ፈቃደኛ ኣይነበረን። በዚ ድማ ናብ ገዛኣ ንምምላስ ትግደድ። ኣብ ጉዕዞ ማእኸል ሙላን ምስታ ጠንቋሊት ትራኸብ። ኣብዚ ግዜ እታ ጠንቋሊት ቅድም ናይ ቻይና ወታደር ከም ዝነበረትና ጸኒሖም ግን ከም ዘባረርዋ ሕዚ ኣብ ዘላቶ ግን ብጣዕሚ ጽቡቕ ከም ዝኾነት ብምዝራብ ንኽትወስዳ ትሙክር። ወሲኻ ድማ ባሪካን ነቲ ንጉሰ ነገስቲ ንምቕታል ናብቲ ከተማ ይኸይድ ከም ዘሎ ትነግራ። ነገር ግን ሙላን እዚ ኩሉ ነገር ዋላ እንተሰምዐት ምስታ ጠንቋሊት ንምዃን ፈቃደኛ ኣይነበረትን።
እታ ጠንቋሌት ካብቲ ቦታ ምስ ኸደት ሙላን እቶም ሰራዊት ንምጥንቃቕ ናብ ድሕሪት ተመሊሳ ትኸይድ። ዋላ እኳ እቲ ኣዛዚ ቅድሚ ሕዚ ዝሓሰቦ ሰብ ንምእማን ፈቃደኛ ተዘይኮነ እቶም ካልኦት ሰራዊት ግን ሙላን ሙሉእ ብሙሉእ ይኣምንዋ ነበሩ። ብኻልእ ገጽ ዘሎ ንግስተ ነገስቱ ድማ ናቱ ናይ ቀረባ ሰብ ዝኾነ ረዳቱ ብምቕታል ናቱ ገጸ ባህሪ ተላቢሳ ትመጽእ ጠንቋሌት እንትዛረቦ ንርኢ። ቀፂላ እታ ጠንቋሌት እቲ ንጉሰ ነገስቲ ካብቲ ቤተ መንግስቲ ብምውፃእ ክዋጋእ ከም ዘለዎ ብምዝራብ ኣእመነቶ። እዚ ከምዚ እናሃለወ ሙላን ሰራዊት ብምምራሕ ኣብ መንገዳ ዘጋጠምዋ ናይ ባሪካን ሰራዊት ምቕታል ናብ ኢምፖርያል ከተማ ተኣቱ። ማለት ናይ ተኣዛዚ ፍቃድ ስለ ዘረኸበት እዩ። እዚ ከምዚ እናሃለወ እቲ ንጉሰ ነገስቲ ምስ ናይ ባሪካን ሰራዊት እንትትዋጋእ ንሪኦ። ካብኡ ግን ብዙሕ እንተይጸንሐ ኣብ ቁፅፅር የውዕልዎ እሞ ናብ ባሪካን ይወስድዎ። ሙላን ድማ እቲ ንጉሰ ነገስቲ በይኑ ምስ ናይ ባሪካን ሰራዊት ይዋጋእ ከም ዘሎ ሰሚዓ ብፍጥነት ናብቲ ቤተ መንግስቲ ትኸይድ። ነገር ግን ኣብቲ ቦታ ምስ በጽሐት ኣርፊዳ እያ ነይራ። ምኽንያቱ ኣብቲ ቦታ ዝረኸቦቶ ነገር እንተሃለወ እታ ጠንቋሌት እያ ነይራ። እታ ጠንቋሌት ድማ ንጉሰ ነገስቱ ንምድሓን ብጣዕሚ ከም ዘርፈደት ትነግራ። ኮይኑ ግና ሙላን ሕዚ እውን ዕድል ከም ዘሎ ብምሕሳብ ናይ ባሪካን ሰራዊት ተኸቲላ ትኸይድ። እታ ጠንቋሌት ነዚ ምስ ረኣየት ብፍጥነት ናብ በራሪ እንስሳ ብምቕያር ናብ ባሪካን ብምኻድ ሓንቲ ናይ ቻይና ጓል ኣንስተይቲ ነቲ ሰራዊት ትመርሖ ከም ዘላ ትነግሮ። ልክዕ ኣብዚ ሰዓት ድማ ሙላን ኣብቲ ቦታ ትበጽሕ። ነዚ ዝረኣየ ባሪካን ቆስቱ ብምውፃእ ሓደ ግዜ ይውርውረላ። ነገር ግን ናይ ሙላን ሓቂ ዝረኣየት ጠንቋሌት እቲ ቀስቲ ኣብ ልዕሊኣ ብምዕራፍ ትከላኸለላ። በዚ ነገር ብዘሕዝን መንገዲ እታ ጠንቋሌት እንትትመውት ንሪኣ። ብኻሊእ ገጽ ዘሎ ባሪካን ድማ ነቲ ንጉሰ ነገስቲ ብሂወት ንምቅጻል ኣቂዱ እናብኡ ይቐርብ። ነገር ግን ሙላን ኣብቲ ቦታ ትበጽሕ እሞ ሰይፋ ብምውፃእ ክትዋግኦ ትጅምር። ኮይኑ ግና ባሪካን ጠንካራ ተዋጋኢ ስለ ዝነበረ ሰይፋ የውደቐላ። ብዙሕ እንተይጸንሐት ግን ሙላን ብፎኒክስ ሓገዝ ሰይፋ መሊሳ ረኸበት። ምስ ባሪካን ድማ ገጠመት። ነገር ግን ኣብዚ ግዜ ዕድለኛ ኮይና ባሪካን ብምውቃዕ ናብ ታሕቲ ኣጽደፈቶ። ካብኡ ብምቕጻል ዝሓዘቶ ሰይፍ ብምጥቃም ነቲ ንጉሰ ነገስቲ ኢዱ ምፍታሕ ጀመረት። ነገር ግን ባሪካን ሕዚ እውን ብሂወት ስለ ዘሎ ናብ ኣቐስቱ ይድርቢ። ነዚ ዝረኣየ ንጉሰ ነገስቱ እቲ ቀስቲ ብዝገርም ብኢዱ ብምትሓዝ ናብ ባሪካን መሊሱ ደርበዮ። ኣብ ልቡ ወቂዑ ድማ ይቐትሎ። ድሕሪ ጻንሒት ናይ ቻይና ኩነታት ከም ዝተረጋግዐ ንምልከት። ንጉሰ ነገስቱ ድማ ሙላን ብዝገበረቶ ነገር ደስ ስለ ዝበሎ ዓብዪ ስልጣን ይህባ። ነገር ግን ሙላን ነዊሕ ግዜ ምስ ቤተሰባ ስለ ዘይተራቐበት ናብ ገዝኣ ንምምላስ ትመርጽ። ንጉሰ ነገስቱ ድማ ውሳኔኣ የኽብረላ። ድሕሪ ጻንሒት ሙላን ናብ መንደራ ትበጽሕ። ካብኡ ምስ ቤተሰባ ብደስታ ትተሓቆፍ። ብመጀመርያ ሙላን ኣቦኣ ንዕኡ ከየፍቃደት ናብ ጦርነት ስለ ዝኸደት ይቅርታ ተሓቶ። ነገር ግን ኣቦኣ ካብ ኩሉ ነገር ብሰላም ምምላሳ ብምዝራብ ሕቑፍ የብላ። ካብኡ ብዙሕ እንተይጸንሑ ናይቲ ንጉሰ ነገስቲ ሰራዊት ናብቲ ቦታ ይበጽሑ። ስለ ናይ ሙላን ጅግንነት ኣብቶም ነበርቲ ቅድሚት ይዛረቡ። ካብኡ ብምቕጻል ካብቲ ንጉሰ ነገስቲ ዝተለኣኸላ ጽቡቕ ሰይፍና ቅድሚ ሕዚ ዘቕረበላ ስልጣን ሕዚ እውን ይጽበያ ከም ዘሎ ሓደ ደብዳቤ ይሰደላ። ኣብ ታሪኽና መጨረሻ ካብዚ ቀደም ዘርአና ያፍኔክስ ኣብ ሰማይ እንትትበርን እናረኣና ታሪኽና ይዛዘም። ቤተሰብ ነዚ ቪድዮ ምርኣይኩም ዘይተረፈ ላይክ፣ ሰብስክራይብ ብምግባር ቤተሰብ ንክትኾኑ የተሓሳሰብ